ናይዚ ምንባር ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ትፈልጥዮ ዲኺ? እወ፣ እፈልጦ እየ። ውይ፣ ኣበይ ደኣ ትፈልጥዮ? እፈልጦ እየ፣ እቲ ሰምሃረይ። ሄሎ። ናበይ ደኣ ኸድኪ? እንታይ ክገብር ክጽበየካ? እዋ። ክንመጽእ ሓሲብና፣ ቀዲምክናና። ክመጻ እምበር ተኾይነን ደኣ ክተርፋ። ሽኦል ሓወይ እባ ከየሸንብበልና። ንሳ ባዕላ ጥራይ እያ ትፈልጦ። ትገብሮ ነገር ዘይብላ ነይሩ እንተዝኸውን ከኣ በኽያን ነቢዓን ስቕ ምበለት። ወይ ድማ ምስ ተማሻኸነት ሕራይ፣ እዚኣ ጊን ኣንበሲት እያ ብለካ። ሓወይ እንዲ ሓወይ ወደደይ እምበር እቲ ንሓውኻ ዶ እንታይ ትገብሮ ኢኻ? ኣይትኸሶ ኣይትርሕቆ። በቃ፣ ከምኡ ኢና ንብለኪ ዘለና እሞ መዓረይ። እወ። ሳሰ በሃል። ባና። ባና፣ ባና። ኦ፣ መዓውቂ እዚ ከባቢኹም እንዳ ደመቕመቕ ክብል። ካብ ምድንጋጽ ሓሊፍና እሞ እንታይ ክንገብር? ንሱ ማእሚኡኒ ኣሎ በሃላይ እዩ። ክሳብ መዓስ ከም ዝምእምኦ ኸኣ ክንርኢ ኢና። እንዳ ከመይ ኢሉ ካብ ደቁ ተፈሊኹም እሞ? ንሱ ብዛዕባ ነብሱ ጥራሕ እዩ ዝሓስብ ዘሎ። ገርመካ እዩ። ሶሪ ዮርዳኖስ፣ ካብ ገደድክኒ ብዛዕባ ጆሲ እየ ክዛረበኪ ደልየ። ኣነ እኮ ዝገርመኒ ናትካ፣ በዚ ኣብ ከቢድ ውጥረት ከለኻ ናይ ሰምሃርሲ መሊስካ ካልእ ጓል ክትደሊ? ሕጂስ ኣረጊት እምበር ጌርክኒ። ንስኺ እንተዘይኣረግኪ ንሕና ንኣርግ ኣለና ራሄል ጓለይ። ምስ ወነይ፣ ምስ ጉልበተይ፣ ምስ ሓይለይ ከለኹ እባ ክዕጠቐልኪ። ሰምሃር ጓልካ እያ። ካብ ብሕፍረት ዘድንን ግዳ ክሳድካ ዘቕንዕ ተግባር ዘይትፍጽም። በል ክትፈልጥ፣ ኣነ መሓዛ ሰምሃር እየ። ሄርሜላ፣ በጃኺ ሄርሜላ ጓለይ፣ በጃኺ ስተርኒ። ዝበልክኒ ክፍጽም እየ፣ ዝኣዘዝክኒ ክፍጽመልኪ፣ በጃኺ። ብዛዕባ እታ ዝደወለትለይ እባ ንገረኒ። ጌራ ሽኮር፣ እዚኣ ሓንቲ ካብተን ፍጥር ከይበላ ዝበዓለጋ ቆልዑት እያ። ይገርመኪ፣ ፈጺማ ካብ ግምት ዝኾነ ይኹን ሰብ ወጻኢ ዝኾነት ፍጥረት። ከመይ? ዕድሚኣን ተግባራታን ኣይመጣጠንን። ኣነስ ኣቦኣ እየ ኣነ። እቲ ዘገርም ግን ምሳይ ክትወጽእ ትደሊ። ዋ። ግርም እዩ ዝብለኪ። ብኸመይ ትፈልጣ? ሓንቲ መዓልቲ ኣጋጣሚ መንገዲ ጸኒሓ ማንኪና ተማልኣኒ ትብለኒ። ብድሕሪኡ ብሓንሳብ ምስ ከድና ኣብቲ ናይ ስርሐይ ምስ በጻሕኩ፣ በላ ኣብዚ እየ ወረዲ ብላ እሞ ኣይወርድን ኢላ ኣይትኣውጽእ። ዋ። ኣንቲ እዚኣ ንበይና ዓይነት ሰብ እያ። ሻሂ ተደይሰኻኒ ዶ? ሓደ ዶ? እንታይ እሞ ክብለኪ? ሽዑ ዶ ኣይኮንካን ተማሊእካያ? ኣበይ ትፈልጠካ? እሞ ንዓይሲ ደይ ንሱ እዩ ደኣ ገሪምኒ። ከምዚ ንዓይንኻ እንቁር ከብላኻ ዝደልያ ደረቐኛታት ከመን እያ። ዋ። ብድሕሪኡ ገጽ ምስ ከላእኩዋ፣ በቃ፣ እንታይ እሞ ክብለኪ? ኣሸግር ተብለኒ ኣላ። ቪያ ደይ ትብላ ኣበይ ዘላ ከልቢ እያ እዚኣ? ኣንቲ ይትረፍ ዶ እዚኣ ቢያ ኢልካያ፣ ወላ ኣሳጒግካያ ትርሓቕ ሰብ ኣይኮነትን። ሕጂ እንታይ ድያ ክትገብር ደልያ መስለኪ? ብኹሉ ነገር ስለ ዘቕበጽኩዋ፣ ሕነ እያ ክትፈዲ ደልያ። ብኸመይ ማለትካ እዩ? እዋ፣ ሓቲታ ሓታቲታ ናተይን ናትክን ርክብ ስለ ዝፈለጠት፣ ንዓ ስለ ዝሓዘ እዩ ንዓይ ዝኣብየኒ ዘሎ ዝብል እምነት ከኣ ስለ ዘለዋ፣ በዓል ሓዳር እዩ፣ ኣቦ ቆልዓ እዩ ዶ ገለ ኢላ ምሳኺ ተበኣእሰና እያ ትሓስብ ዘላ። ምኽንያቱ ንስኺ በዓል ሓዳር ምዃነይ ዘይትፈልጢ እዩ ዝመስላ። ተሪፍኪ ኣለኺ በላ ኢኻ በል። ያ ንሳስ ረኺበሉ ኢላ እንድያ። ወዛ ዕብቲ። እሞ የለን በላ ኢኻ ሓራይ ዶ? ከመይ ዝበልወን ግልዕታት እየን እዚአን? ከምዚ ጌርካ ጋህ ባህል። እንታይ ዘለዎ ኸኸኸ ደቀይ? ገዛ እንዳ ስርየል ቀይርክኖ? ኣትለኣኽን እንዴ? መዓልካ ገረንሰ፣ ደሓን ዶ ቀኒኻ? ከመይ ኣለኻ? ወይለ፣ መጺኺ ዲኺ? መጺኤ ወ፣ ካንዶ ደኣ። እንታይ ካንዶ ደኣ? ኣንታ ገረንሰ ኣሓወይ፣ ብሓደ ኣፊቱ ዲና ደኣ ተፈላሊና ክንነብር? ኣሕዋት ዶ ኣይኮናን? ክልት እምበሊ። ገለ ጎዲሉኪ ክትመናዝዒ መጺኺ እምበረይ፣ ሕውነት ዶ ትፈልጢ ኢኺ እስኺ? ባባ፣ እንታይ ማለትካ ኢኻ? ትም በሊ ተካል ጸጉራ ድህልቲ። ኣይ፣ ደሓን ገረንሰ ኣሓወይ፣ ደሓን። ማማ፣ ሓወይ ኣይትበልዮ ነዚ። ሓውኺ ኣይኮነን። እዚኤን እየን ኣሕዋትኪ። እሰን እየን ኣሕዋትኪ ማማ። ሰይኮተይ፣ ኣበይ ተህለውለው ተኻኢለለይ። ንዕናይ ከኣ ገዛና ንዕናይ ንኺድ። ኣታ ወደይ እንታይ ኮንና ጌርናካ? እንታይ ኢና ኣቢስና? ከይትበሊ እስኺ ኸኣ ኣበሳኺ ይትዕሽ ሕቅኺ ዘይረሃጽኩሉ ደኣ መመንዚዕኪ ትህብየን ወ። ደን እስኺ ደኣ መን የዋርደኒ ኣሎ? ግደፍ ንባዕላ ትፈልጥ ዋላ ትፍሰስ። እንታይ ዝገበርና ሰብ ኢና? ንዕናይ ማማ። ንዕናይ ገዛና ማማ። ባኒተይ በጃኺ። ኖ፣ ኖ፣ በይዲ። ኣነ ማማ ለጊመያ ሎማዓንቲ። ኣቲ ባኒ ሓፍተይ በጃኺ። ንዕናይ ማማ ንኺድ። ባኒ፣ ዋ፣ ንዓይ እሞ ስምዕኒ በጃኺ ኢለኪ። ኣቲ ራሄለይ፣ እንታይ ዶ ጌርናዮ ኢና? ኮፍ በሊ፣ ኮፍ በሊ፣ ናበይ ክትኸዳ? ኮፍ በሊ፣ ኮፍ በሊ። ወይኔ ከቡድ። ኮፍ በሊ እስኪ፣ ኮፍ በሊ ዘጓለይ። ኣጆኺ ዘጓለይ፣ ስቕ እሞ በሊ፣ ስቕ በሊ፣ ጸላኢ ይኸብከ። ኣይትኸድን ኢኺ ዘጓለይ። ንመን ቀሪቡ ንመን ርሒቑ፣ ኣይትኸድን ኢኺ። ስቕ በሊ፣ ጸላኢ ይኸብከ። ኣንከረር ኣባ። ባባ፣ ሓፍትኻ እያ ምሽ? ሓፍተይ ምዃና ክትነግርኒ መጺኺ? እሞ ንሓፍትኻ ዶ ከምኡ ይበሃል እዩ? ኣነገረንሰ ኣነ ዶ? ዝበሃልን ዘይበሃልን ንዓይ ክትነግርኒ ደሊኺ? ተጠፊእካ ዶ? ይነግረካ እወ። ኦሆ። ጓልካ እንድየ ግዲ። ኣንቲ ቆልዓ? ባባ፣ ኣቲ ቆልዓ ኣይትበለኒ። ቆልዓ ኣይኮንኩን፣ ዓባይ እየ። ልቢ ኢኺ ደየዕበኺ እምበር ብዕድመ ደኣ እወ ዓባይ። ንእሽተይ መዓስ ኮንኪ? ኣረጊት። ኣረጊት ዶ ኸኣ ኢልካኒ ሕጅስ? እንታይ ደኣ እሞ? ዓብየ ዶ ትብልዮ ኣለኽን? ሱቕ በሊ፣ ሱቕ በሊ እሞ ባና ጓለይ፣ ሱቕ በሊ ኣባይ ክብከ ዘ። ሱቕ በሊ። ኣቲ ናበይ ክትከዳ? ወይ ኣቲ በጃኽን ኣቲ መብራት ሓፍተይ እንታይ ገይረክን? ወይ ኣቲ መብራት። ቶባ። ወይ ኣቲ መብራት ሓፍተይ። ደሓን ዶ ሓፍተይ? ወይ ኣቲ መብራተይ በጃኺ ንዓይ፣ ንዓይ ስምዕኒ በጃኺ ሓፍተይ። ቶባ። ኣቲ በጃኺ። ኣይ፣ ኣቲ መብራት። ኣቲ መብራት። እንታይ ጽላእቲ እግዚኣብሔር ደቀይ እዚ። ይበሃል ደቀይ እዚ። ወይ ጽልኣት፣ እንታይ ጽልኣት እግዚኣብሔር በሃል ደቀይ እዚ። ባባ፣ ካባኻ ግን እንታይ ኢና ክንምሃር? እንታይ ኢና ክንወርስ ትደልየና ዘለኻ? ወይለ፣ እንታይ ክንወርስ? እንተ ጽንሕ ኢለስ ገለ ክሰምዕ እየ። ክንወርስ ኢልካ ኣሎ? ክሞተልኪ ድየ ክትጽበዪ ዘለኺ? ዓኽ፣ እንታይ እሞ ክብል እየ ወደይ? እንታይ ኢኻ ትምህረና ዘለኻ? ኣንቲ ንስኺ ዶ ትመሃሪ ኢኺ? ኣይጥሪልክን ዲኺ ንነብስኺ ከም መምህር ሓሲብክያ? በሊ ሕጂ ውጽለይ። ውጽለይ ኣንቲ ሸልሻል። ውጽለይ። ውጽይ። ኸዱ ኣፊቱ። ኣበይ ከይደን? ከይደን። ከይደን ገዝአን። እንታይ ማለት እዩ ከይደን? ከይደን ገዝአን። እዋይ ባባስ። መዋእልካ ዶ ጓለይ ኣቲ? ኣቲ እንታይ ዝገበረት ሰብ እያ? ኣቲ ትድኽነታ ድያ ኣኽላ? ኣቲ እንታይ ገበረቶ? ማማ ስኺ ከኣ በጃኺ። ዋ፣ ማሚ። ግደፍኒ ቃልስኺ እስኪ ግደፍኒ። ማማ በጃኺ። ዋ። በዚኣ፣ ሕጅስ በዚኣ። ኣቲ ማሚ በጃኺ። ጓለይ መዋእልካ ዘዕረ ሰብ ደለይ። መዋእሉ፣ መዋእሉ ከም ከልቢ ክሰጓ ክነብር። ናይ ምንታይ ግፍዒ እዩ እዚ? ኣቲ ማማ ደሓን በቃ። ግደፍኒ እስከ፣ ስቕ በልኒ፣ ግደፍኒ ከኣ እስኺ። በዚሑ፣ ሕጅስ በዚሑ። ዋ፣ ኣቲ ማማ በጃኺ። ኣቲ ማማ እንታይ ክኾንኪ ሸለል ዘይትብልዮ ጓለይ? ግደፍኒ፣ በዚሑኒ። ማማ። ኣቲ ሰብ ጓል ሰብ እኮ እያ። ብጀካ ድኽነት እምበር እንታይ ደለዎ እዩ? እንታይ ገበረቶ ዝሓፍቱ? እሞ እንታይ ከምዛ ዘይትፈልጥዮ ትኾኒ? ባባ ትፈልጥዮ እንዲኺ። በዚሑ ናይ ገረንሰ ራሄል ጓለይ። በዚሑ ሕጅስ። በቃ ደሓን ሕጂ ስኽ ስቕ በሊ። ማማ በቃ ዋ። ማማ። ኣያ፣ በል ምዕልቲ ውትፍ እያ ትብል። እቲ ክቕረብ ዘለዎ ኣቐዲሙ ክጻፈፍ ኣለዎ። ነዞም ማሕበር ጽሒፍካሎም ዲኻ? ነየኖት ማሕበር? ዋይ እዚኣይሲ፣ ነቶም ናይ ዓድና ዋላ ናይዞም ገዛውትኸ? እቲ ምዕልቲ ገና ከሎ እኳ ክፈልጡ ኣለዎም። ኣቐዲሙ ዘፍለጠ እኳ እዩ ነቲ ንብረት ናይ ዳስ ዝወስዶ። ሓቅኻ፣ ሓቅኻ። ከፍልጦም እየ ሕጂ። ኣንታ ኣይትዘንግዕ እባ። 6 ወርሒ እኮ የብለንን፣ 6 መዓልቲ እየን። ሎሚ ንኽልቲኦም ብሓባር ጸሓፈሎም። ናይ ክልቲኡ ማሕበር ደኣ ኣይገፍሓናን ዶ? ይግፋሕ። ዳስ እንተጸበበ እምበር እንተገፍሐ እንታይ ጸገም ኣሎ? ሓንቲ ጸገም የብሉን። ናይ ሓዲኡ ማሕበር ኣይምኣኸለናን? እዋእ፣ ስማዕ እስኪ፣ ኣጋይሽ በዚሖምና እሞ ዘዝተመገብኩም ቦታ ግደፉልና፣ ጽቕጥቅጥ ምባል እንደ ደኣ ሓይሽ እዩ። ዳስ እንተገፍሐ ግን ዘዝተመገበ ጸጉዑ ሒዙ ስውኡ ሰቲ፣ ከይተሰከፈ ኸኣ ጓሉ ፋኑ። ጸላኢና ኮፍ መበሊ ስኢኑ ዕግንግን በል። ኣብዚ ጸበብቲ ዳሳት ዝፍጠር ጭልዕጣ ዶ ትርእዮ የለኻን ኢኻ? እሞ እዚ ናይ ማሕበር ዳሳት እኮ ንእሽቶ ኣይኮነን፣ 12 ማይ ቤት እዩ። ኣይ! ኣያ ሃብተ ሓወይ፣ 12 ማይ ቤት እሞ እንታይ ኣላታ? ብድርብ እኮ ሽዱሽተ ማይ ቤት እያ። እታ ጸግዒ ናይ መርዓውቲ እያ። እተን ሓሙሽተ ብድርብ ዘለዋሲ ክንደይ ሰብ እየን እስኪ ክሕዛ? ደሓር ከኣ እዚ ኩሉ ቤተሰብ ጓሉ ከይፋነወ ኣይከይድን እዩ። ስለዚ እትን እትን ከይበልካያ ናይ ክልቲኡ ብሓባር ክኸውን ኣለዎ። እዋእ፣ ክንደይ ሰብ ዲና ክንዕድም ዘሙ ሓወይ? ወይለይ፣ ክንደይ ሰብ ዲና ክንዕድም ትብል ደኣ? ስማዕ እስኪ፣ እቲ ጅርናን ፈላጢናን ዶ ውሑድ እዩ? ውሑድ ደኣ ይኹን እምበር፣ ብእግሪ እያ ዕቑባይ ንኹሉ ዲና ክንዕድሞ? ንመን ዓዲምካ ደኣ ንመን ክትገድፍ ደሊኻ? ኦ፣ ደንበር ዶ ጥዕና ኣለካ ንስኻ? ኣያ፣ ኣነ ጥዑይ እየ። ናይ ጥዑያት ከኣ እየ ዝዛረበካ ዘለኹ። ግትወ። ኣንቲ ሰገነይ፣ ዘይሎሚ ካይድኒ ዘይበልኩኽስ? ስኒተይ፣ ዘይተርፍ ቆጸራ ኣላትኒ ኮይና እምበር፣ ንፍቕ ኣቢለኪ እየ ቀንየ። ኣይ፣ እሞ እንታይ፣ ካባይ ንላዕሊ ምስ ትናፍቕዮ ሰብ ቆጸራ ኣለኪ ማለት እዩ? ካባይ ንላዕሊ ምስ ትናፍቕያ ክኸውን ኣይክእልን እዩ? ኦይ፣ ግደፍና እንዶ ግዳ። ንዓይ ነንጭዋስ ኣብ ሎቖታ ድዩ ዝበሃል? ከመይ ኸ? ንገርና እስከ። ደሓን እዩ። ደሓን እዩ ዋላስ? እህ፣ ደሓን እዩ። ልዕሊ ኩሉ ቁም ነገር ዘለዎ ክኸውን ኣለዎ በጃኺ ኢልናኪ። መልክዑ ኸ ኣገዳሲ ኣይኮነን? መልክዑ ደኣ እንታይ ክብለኪ እየ? ዋላ ዝመሰለ ምሰል ቁም ነገር እዩ ዘገድሰካ። እወ፣ ጽቡቕ እንዲኺ ዘለኺ፣ ግን መልክዑ ኸ? ዓይንኻ እሞ እንታይ እዩ ድራራ? ኣየ ሰገነይ፣ ካብ ድራር ዓይንስ ድራር ልቢ ይሓይሽ። እዋ፣ ድራር ልቢ? ድራር ልቢ ዝበሃል ከሎ ድዩ? ልብኻ ዘረስርስ ቁም ነገረኛ ተኾይኑ ድራር ልቢ እዩ። ወይ ኣነስስ ዘይትዛረብዮ እኮ የብልክን። ቀልጢፍኪ ትውድኢ ዲኺ? እወ፣ ብዙሕ ዶ ደንጉየ የብለይን። እሞ ክድውለልኪ እየ። ምስ ወዳእኺ ማለት ድዩ? ኖ፣ ኖ፣ ወላ ከይወዳእናስ ብሓንሳብ ሻሂ ንሰቲ። ከምኡ እንተጌርካ እሞ ዝበለጸ ንርእየልኪ፣ ኣብኡ ከለና ኸኣ ንምርቐልኪ። በቃ ከምኡ ክገብር እየ። ኣነ ኸኣ ስጋብ ትድውለይ ኣብዛ ከተማ ክጽበየኪ ክጸንሕ። ዘዊ ሓወይ፣ ጎባጥ መደቀሲኡ ባዕሉ እዩ ዝፈልጣ። ኣንታ ትም እንደ ግዳ በል፣ ጎባጣ ሓጓብ ደይትበል። እዛ ቆልዓ እዚኣ እኳ ጓልካ ጥራይ ኣይኮነትን፣ ጓልና እያ። እቲ ዝግበር ውራይ ከኣ ውራይ ስድራ ቤት እዩ። ስቕ ኢልካ ዓቕልኻ ኣጽብብ፣ ኣጽብብ፣ ኣጽብብ ኣቢልካ ጉዳይካ ኣይተጽብብ። ትም ዶ በል፣ ዝኣክል ዝመስል ተለካ እኮ ኢኻ፣ እገለ ከይሓልፈኒ፣ እገለ ከይተርፈኒ ትብል እምበር፣ ትም ኢልካ ድዩ? ደሓን፣ ደሓን፣ ደሓን። እንታይ ደሓን? ኣብ ደይ ደሓን ዶ ደሓን ኣሎ እዩ? ኣንታ እቲ ውራይ ውራይ ስድራ ቤት እዩ ንብለካ ኣለና። ኩሉ ዓዓቕሙ ክገብር እንዳኣሉ። ኣውራ ኣውራ ከኣ ነቶም ናይ ደገ ገለ ግበሩ በሃሉ። ካላት እምበር፣ ሓሳብን ግብርን እኮ በበይኑ እዩ። እዚ ትብሎ ዘለኻ እንተዘይኮነኸ? እንታይ ኮይኑ ዘይከውን? ኩሉ ከምዚ ከማና እንድዩ ግዲ። እንታይ ደለዎ እዩ? ደሓር ከኣ ነዞም ናይ ወጻኢ ግድን ክትሰዱ ኣለኩም ኢልና ዋሕስ ዶ ኣትኪልናዮም ኢና? እንታይ ዘረብኡ ኢኻ ትዛረብ ዘለኻ? ኣንታ እያ፣ እቲ ናይ ዕድመስ ኣሎ እንዶ ብዓቢኡ። ኩሉ ነገር ንሱ ክሽፍነልካ እንድዩ። ኣብ ዘይተጨበጠ ነገር ኣሚነ ኣነ ኣብ ሰልሚ ይኣቱን እየ። በታ ዓቕመይ እየ ዝገብር እብለካ። ኦይ፣ ኽላት እምበር። እሞ በታ ዓቕምኻ ደኣ ውራይ ኣይኮነን በሎ እምበሪ። እንታይ ኮይኑ ውራይ ዘይከውን? ደሓን፣ ደሓን ኣያ፣ ምዕልቲ ንቐይረሉ ዘረባ፣ ምዕልቲ። ዶ? ሮዚ። ኤ ግርመሶ። እንታይ ኣሎ ዘድሊ? ንምንታይ ኢኻ? ዝኾነ ኣብዚ ገዛ ዘድሊ ነገር ክህሉ ኢለ። ኣይ፣ ኩሉ ሙሉእ እዩ ዘሎ፣ ወላ ሓደ ነገር ዘድልየና የለን። እዋእ፣ እዚ ስቤዛ ስቕ ኢሉ ይፍልፍል ኣሎ መስለኒ፣ እ? ኣታ ግርመሶ ሓወይ፣ ሳላኻ እንታይ ተሳኢኑ? ኩሉ ግዜ እንዲኻ ተምጽእ ዘለኻ፣ ኣብ ርእሲ ርእሱ እኮ ኢኻ ትድርቦ ዘለኻ። ኖ፣ ይፍልፍል ክህሉ። ኣነ ከምኡ እዩ ዝብል። ሕሰብዮ እንዶ፣ እኽሊ ካብ ንሽምትስ ክንደይ ኮይንና ኣሎ? እንታይ እሞ ብላዕቲ ኮይንና ኢልካኒ ኢኻ? ኖ፣ ወይን ከኣ እቲ ኢድኪ በረከት ኣለዎ። ግርሜሶ ሓወይ፣ ፍቕሪ እንተሎ ኩሉ ነገር በረኸት ኣለዎ። እወ፣ እወ፣ ሓቅኺ፣ ሓቅኺ፣ ሓቅኺ። ዕግርግር ተኾይኑ ጥራይ እዩ ኩሉ ነገር ማእኮት ዝስእን። ኮለካ ትጠሚ። ምስ ፍቕሪ ዋላ ይሃልኻ ሮዚ። ሓቅኻ። ኩሉ ድሕሪ ፍቕሪ ግርሜሶ ሓወይ። በል ሕራይ፣ ብሩኽ መዓልቲ። ሕራይ በል ግርሜሶ። ብሩኽ መዓልቲ። ሰገነይ ጽብቕቲ፣ ክሳብ ዝረኽበኪ ታዊኸ ጸኒሐ። ወላ ኣነ። ናተይ ንበይኑ እዩ፣ ኣይከም ናተይ። እዚ ነብሰይ ተትርእዮ፣ ስቕ ኢሉ እዩ ህውኽ ህውኽ ዝብል። ሙቐት ኣካላተይ ከኣ መመሊሱ ይውስኽ። ናይ ብልቢ፣ ንስኺ ንዓይ ገሊኡ ክገርክለይ ትፈልጥዮ ምሽ? እዋእ፣ እተን ቅድመይ ዝነበራኸ? እዋእ፣ ቅድሜኺ ዶ መን ነይራ እያ? ቅድሜኺ ወላ ሓንቲ ኣይነበረን። ሰገነይ፣ ንዓይ ንስኺ ኢኺ በኹራይን ኣሳስልለይን። ልበይ ብድንግላ ኢኺ ረኺብክያ። ስለ ከምኡ ኸኣ ናህሪ እናወሰኸ ከይዱ ኣሎ። ሳሳ ሓወይ፣ እሞ ኣዝየ ዕድለኛ እየ ማለት እዩ። ድንግል ልብኻ ረኺበ? ክልተ ጽቡቓት ድንግል ልብኻ እምበር። ድንግል ልቢ ምስ ድንግል ጽብቕቲ። ጆሴ፣ ትኣምን ዲኻ? ኣነስ ፍትው ኣቢለ እያ ክመውት ደልየ በቃ። ክብራ ሓፍተይ፣ ሓሪፍና እያ። ኣዝያ ምዕብልቲ እያ በቃ። ሽግርካ ጸገምካስ ኩሉ ተረዲኣትልካ ኣላ። ብዘይካ ዝተረድኣለይ የለን። ንሳ ገዛኣ ምሉእ እንተኾይኑ እንታይ ከፊእዋ እያ ትብል? ገዝኣ ደኣ ምምላእ ጥራይ ድዩ? ዘቕቢብዎ ኣሎ እምበር። ከምኡ ምዃኑ ስለ ትፈልጥ እንድያ ደኣ። እውይ፣ ኣነስ ኪድ ኢልካ ሕቑፍ ኣቢልኪ ስዓምያ እዩ ዝመጸኒ ዘሎ። ኣዝማሪኖ? ሓደ ዓምያን ጸሃየ እዩ ዘለና እምበር፣ ኩላህና እኮ ኣዝማሪኖታት ኢና። እውይ፣ ጸሃየስ ንበይኑ እዩ። ጠረብ? ጠረብ ጥራይ ኢልኪ። እሞ፣ ፈጺሙ እኮ እዩ ዘይርዳእካ። ስቕ ኢሉ ከም ገለ ዓይነት ፍጥረት እዩ በጃኺ ኢለኪ። ጃዕባብ። ጃዕባብ ጥራሕ ኢልካ? ዋ፣ እቲ ርእሱ ቁሩብ ኣይስርሖን ድዩ ወደይ? ዋይ፣ ዝገሊኡ ሰብስ እንታይ እዩ? ደንጎላ? ደንጎላ ሓይሽ ካብዚ በጃኺ ኢለኪ። ጆሴ፣ እስኻ ጥራይ ንኽብራ ጽቡቕ ጌርካ ሓዛ ኢኻ። ምሽ ኣለካ ከም ገለ ጌሮምሲ ከይእምንዋ። ኦይ፣ ክብራ ሓፍተይ ኣይትኣምነሎምን እያ። የሲፍ ሓወይ ምስ በለት ድሕር ዘይትብል ኣመና እያ ትኣምነለይ። እንታይ? ጥዑይ እዩ ገለ ኢላ ማለትካ ድዩ? ንፉዕ እዩ። ብመንፈዓቱ ዝወዳደሮ የለን እያ ትብል። ንስኺ ጠኒስኪ ከም ዘለኺ እንተትፈልጥ ነይራ፣ ዕልልል ምበለት ነይራ። ኣሰይ ሽኮረይ ደኣ ማራ እያ ትፈትወካ ማለት እዩ። ልዕሊ ዓቐን። ጆሴ ሽኮር፣ እሞ ካብቲ ኣመና ትፈትዎ ዮሴፍ ሓውኽስ ጠኒሰ ኣለኹ ተዝብላኸ? ብሓጎስ ምተቐበለት። ዋ! ሳሺ ሽኮር፣ ጓል ሓፍትና ኣብዚ ከባቢ ኣላ እንዶ? ሻሂ ክሰቲ ምሳና ክትጽዋዕ። እምባእ፣ ሰገነይ፣ ኣነ ደኣ እሞ ናብ ካልእ ቦታ ክንከይድ እንድየ ሓሲበ ነይረ። ደሓነይ፣ ንሳ እሞ ሓንሳብ ምሳና ትዕልል፣ ብድሕሪኡ ንዓኣ ኣፋኒና ናብ ዝኾነ ንኸይድ። ጠዋሊ ባጋ፣ ካብ ፈቓድኪ ደኣ እሞ ከመይ ገይረ እየ ክወጽእ? ዓሽ፣ ሳሲ ሽኮር። ሃሎ ጓል ሓትነይ መዓረይ። መዓረይ ደኣ። ደሓን ዶ? ደሓን። ኣበይ ኣለኺ? ኣብዚ ትራቨሎ ኣለኹ። እሞ ሻሂ ክነስትየኪ። ኢምፔራል ኣለና። ኸዋ፣ ከነሰክፈኩም ደኣ። ናይ ምንታይ ስክፍታ? ናይ ሻሂ። ዋ፣ ንስኺ እኮ ኢኺ ክትከፍልዮ። መን ክንከፍለልኪ ኢልኪ? ናተይ ደኣ ድራር ሕሸኩም። ድራር ብድራሩ ከማነይ። ኣብ ዝመረጽኩሞ ሬስቶራንት። ዋ፣ ኣንቲ ግደፊ። ንምሕረኪ ከይመስለኪ። ጸገም የለን። ዋ፣ ናይ ምንታይ ምምሓር እዩ ዝኸ? በሊ ሕራይ፣ ቀልጥፍ ኢልኪ ምጺ። እቲ ናይ ድራር ከኣ ምስ መጻኺ ንምድቦ። ሕራይ፣ ሕራይ። መጻኹ፣ መጻኹ መዓረይ። ሕራይ፣ ሕራይ ቻው። ዋ፣ እንታይ ድራር ክጋብዝ ገለ ትብል ኣላ? ከመይ ሓሪፍ ጓል ሓትነ ዘለሃኒ መሲልካ? እሞ ማራ ኢኽን ትፋተዋ ማለት እዩ? ማራ ተበሉኻኸ። ምኽንያቱ ኣዝያ ተፈታዊት ሰብ እያ። ብኸመይ? ምሽ ኣለካ፣ ግልጺ እያ። ተንኮል፣ ክፍኣት ግብሪ ገለ ዝበሃል የብላን። ዝኾነ ነገር ተደኣ ሰሚዓትልካ፣ ኣይትውዕላ ኣይትሕድራ። ኣብ ኣፍካ ምጺላ ቶግ እያ ተብለልካ። ምስ ሕሙም ከብዳስ ኣይትሓድርን እያ። እሞ ዝያዳ ሴፍ እያ በልያ። ሴፍ ተበሉኻኸ? ክልተ ዝብልሑ ሴፍ እምበር። ሓቀኛ፣ ሓሶት ዝበሃል ኣይትፈቱን እያ። ተጻዋቲት፣ ሰሓቒት፣ ኮታ ኩሉ ዘጸብቐላን ጽብቕትን እያ። እሞ ሓንቲ ከየጉደለ ብምሉኡ ጠቕሊሉ ሂብዋ በለኒ። ናይ ብሓቂ መሊኡ ሂብዋ። ጽቡቕ ኣለኻ። ግን ሰገነይ፣ ዋላ ደኣ ምልእልእ ኣቢለ ይሃባ እምበር ካባኺ ንላዕሊ ክትኮን ኣይትኽእልን እያ። ኦይ፣ ጓል ሓትነ ክትሕሸኒ ደኣ ከይትብለኒ እምበር፣ ደኣ ክንደኣ ካበይ ኣምጺኤዮ? ከምኡ ዝበሃል ነገር የለን ሰገነይ ሽኮር። ንዓይ ኢኺ ንስኺ ምልእትን ኩሉ ነገር ኢና፣ ሕራይ? ቴንኪ ሰሲ ሽኮር፣ ከማኻ እዩ ዘየለ። በል እስከ ከይደ እየ። ጽቡቕ ኣሕስብካ። ኣሜን። ንኹላህና ጽቡቕ ኣሕስበና። ደይ ንስኻ ኢኻ ካብ ጽቡቕ ትርሕቕ ዘለኻ። ዋእ፣ ዞሙይ፣ ግደፈኒ እባ፣ ግደፈኒ ኢለካ ስለ ማርያም፣ ስለ ማርያም ግደፈኒ። ወይለይ። ከይደ ደኣ ከይደ። ጆሴ፣ እቲ ትማሊ ዝበልኩኻኸ ረሲዕካዮ? ኣይረሳዕኩዎን። ቁሩብ ግን ካሽ ውሒዱኒ ስለ ዘሎስ ቸክ ዶ ክጽሕፈልኪ? ጽቡቕ፣ ጸገም የለን። ክንደይ ኢኹም ኢልክኒ? 25,000። 25? ጸገም የለን፣ ክጽሕፈልኪ እየ። ውይ ጆሴ ምቁር፣ ቴንክ ዩ። ኖ፣ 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 ኖ። ቴንክ ዩ ዘድልዮ ኣይኮነን። እቲ ገንዘበይ ገንዘብኪ ዶ ኣይኮነን? ንሱ ደኣ እወ። እሞ እንታይ ደኣ ትብሊ ኣለኺ ጽብቕቲ? ጽንሕ ኢልኪ እኮ ንስኺ ኢኺ ፈራሚት ቸክ ክትኮኒ። ውይ፣ የቐንየለይ፣ የቐንየለይ ጆሴ ሽኮር። ኩሉ ናትኪ እዩ። ወናኒቱ ንስኺ ኢኺ ዝያዳይ። ውይ ጆሴ ሽኮር፣ ከማኻስ ኣይተፈጥረን በቃ። እስኻ እኮ ዘይትጽገብ ፍጥረት ኢኻ። ኣይከማኽን። ኣነ ኣይከማኻን እምበር ቤቢ። ነዛ ጓል ሓትነኺ ክሪኣ ማራ እየ ተሃዊኸ ዘለኹ። እሂ። ማለተይሲ ክሳብ ክንድዚ ትኣምንላን ትምክሐላን ዘለኺ ሰብሲ ከመይ ምዃና ክሪኣ ተሃንጥየ ትፈልጢ? ኖ፣ ክምክሓላ ገለ ኢለ ዘይኮንኩስ ናይ ብሓቂ ተመክሕ ብስልቲ ሰብ ስለ ዝኾነት እየ። ደሓን ክትሪኣ እንዲኻ፣ ቀዳማይ ነገር ዕላላ ማራ እያ ክትጥዕም መዓት። ካልኣይ ነገር ከኣ ኣብ ዝኾነ ዝተለዓለ ኣርእስቲ ንኽትሳተፍ ጸገም ዝበሃል የብላ። ኦ፣ ገለ ቁሩብ ከኣ እባ ትርፍላ። ኩሉ ጸጽቡቑ እኮ ንዓኣ ጥራይ ሂብክያ። ኣነ ኣይኮንኩን ሂበያ፣ ናታ እዩ። እዚ ብዛዕባኣ ክብለካ ዝጸናሕኩ ተዘይውሒድዋ ኣይበዝሓን እዩ። ናይ ብሓቂ እየ ዝብለካ፣ ኣውሒደላ ጥራይ ክኸውን ዝኽእል። ንሳኸ? ማለት ከም ንስኺ ትገልጽያ ዘለኺ ትገልጸኪ ዶ ትኸውን? ኣነ ናታ እንድየ ዝህባ ዘለኹ፣ ንሳ ኸኣ ናተይ ትህበኒ። እሞ ሰገነይ ሽኮር፣ እቲ ንሳ ትገልጸኪስ ከመይ ምዃኑ ክርእዮ እኮ እየ ተሃንጥየ ዝብለኪ ዘለኹ። ኣነ ፈጺምካ ከምዚ ዝመስለኒ ነበርካን ሕራይ? ከመይ ደኣ መስለኪ ነይረ? እንታይ ፈላሲ ድየ ኣነ? ፈላሲ እውን እኮ ዝሕሾ ፈሊጡ እዩ ዝፍልስ። ካብ ከምዚ ሕማቕ ነገራት ክእለ ኢሉ። ሕራይ፣ እንታይ ደኣ እሞ ክብለኪ ትሓስቢ ኣለኺ? ፍቕርኻ ክትገልጸለይ። እዚስ መግለጺ ፍቕሪ ዶ ኣይኮነን? ኣይኮነን። ዝዓበየ መግለጺ ፍቕሪ እኳ ደኣ ስኒት። ኣይኮነን ከኣ እብለካ ኣለኹ ሳሰ። መግለጺ ፍቕሪ ሓልዮትካ፣ ተገዳስነትካ፣ ለውሃትካ ደኣ እምበር ክብረ ንጽህና ምሃብ ኣይኮነን። ኣቲ እንታይ ክተስምዐና ዘለኺ ጓል? ሰሚዕካ ሳሰ፣ ክብረ ንጽህና ጓል ኣንስተይቲ ንኣፍቃሪኣ ኣብታ ናይ ክብራ መዓልቲ እትልግሰሉ ህያብ እዩ። ኣብ ከምዚ ተጥፍኦ ኣይኮነን። ኣነ ኸኣ ከምኡ እየ ዝፈልጥ። ሕጂ ኮይኑ ሽዑ ኮይኑ እንታይ ፍልልይ ኣለዎ ክትነግርኒ ትኽእሊ? ንዓይ ኣለዎ እንድዒ ንዓኻ። ማራ ደኣ ዓጺካ ሓቀይ? ኣነ ኣይኮንኩን ዓጺቐ። ንስኺ እምበር መን ደኣ? ሳሰ፣ ሓቂ ኣብ ነብሳ ዓጻቒ እያ። ስኒት። እውይ፣ ኣታ ሕጅስ ንፋስ ክወስዳ እዩ። ፈልፈል ትበል። ደይ ነፊሳ ዘላ ሕጅስ። ምጥዓይስ ትጥዓየልካ እባ፣ ደቅኻ ክትዕብየልካ ጆሴ። እንኳን ሓቅኺ ኢኺ፣ ምጥዓይስ ትጥዕዋ። ርኢኻ? ከምዚ ከም ንሓልየላ ኸኣ ክትፈልጥ ክትክእል ኣለዋ። ውዒላ ሓዲራ ምፍላጣ ስለ ዘይተርፋ፣ ከምኡ ክብላ እየ። እንታይ ክትብላ? ማራ ተሓልየልኪ ክብላ እየ። እውይ! ወዛ ጆሴ። እቲ ሽዑ ትኾኖስ ካብ ሕጂ እኮ እዩ ዝረኣየኒ ዘሎ፣ ትፈልጥ ዲኻ? ውይ፣ ስቕ ኢልካ እንዲኻ እስኻ ኸኣ ብመሰረቱ ኣብ ዘይኣዳታኻ ኣቲኻ ጸኒሕካ። ኣብ ደይ ኣዳታኻ ጥራይ ኢልኪ? ኣነስ እቲ ቀደም እዚ ኩሉ ጸገማታ ዘይረኣየኒ ነይሩስ እንታይ ኮይነ ኢለ እየ? ሃነይነይ ኣቢላትካ እንድያ። ከመይ ኢሉ ክረኣየካ? ፍቕሪ ዕዉር እዩ እንድዩ ዝበሃል። ከምኡ ድዩ? ምዃኑ እቲ ቀንዲ ጸገማ እኮ ግስርጥና እዩ። ተካል ወዘልዘላ፣ ወዛል። ሰበይትስ ከመይ ጌራ ክትከውን ኣለዋ? ነብሳን ገዛን ጽርይርይ። ውይ ጆሴ ሽኮር፣ ጽሩይ ንስኻ ትሕሾ። ነቲ ትካል ባዕልኺ ክተካይድዮ። ግድን ቀጥ ኣቢላ ሕዘልካ እየ ጆሴ። ከመይ ዲኺ? ከምቲ ንስኻ ትደልዮ ጆሴ ሽኮር። ዓማዊልካ ቀጥ ኣቢለ ክሕዞም እየ። ሰብ እኮ ክገርሞ እዩ። ንመሓዛኣ መንጢላታ ገለ ክብለኪ እዩ። ይበል። ሰብ ደኣ እሞ እንታይ ተገብረ ተፈጥረ እንዳሉ ስርሑ። ኣይ፣ ኦኬ። ኣይግድሰክን እዩ መቸም። ሶሪ። ንሰብ እዝኒ ክትገብረሉ የብልካን። ሰብ ርጉም ሓጺር እዝኑ ገለ ድዩ ዝበሃል ሓቀይ? ኣይገድሰንን እዩ። ጆሲ ምቁር። ንስኻ ጥራይ እንቋዕ ናተይ ኮንካ። ንስኺ እምበር እንቋዕ ናተይ ኮንኪ። ዋው፣ ስኒተይ ከማን መጽያ። ኣብቲ ዝሓደሮ ዘማኽሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማኽሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት። ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት። ትኸዶ እምበር ጨፉ ዘይበጽሕ። ባሕሪ ህይወት፣ ባሕሪ ህይወት። ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት። ትኸዶ እምበር ጨፉ ዘይበጽሕ። ንጓዓዝ ኣለና ገጀልባና ሒዝና፣ ገሌና ኣብ ማዕበል፣ ገሌና ኣዲና፣ ገሌና ብቐስታ፣